ዝኸበርካ ህዝብ ትግራይ እዚ መልእክት እዚ ኣበቲ ጉጅሌ ጥፍዓት ተገዲድና ዝኣተናዮ መሕዘኒ ኩነታት ኮይነ ክህልፍ ከቢድ ጓሂ ይስምዓኒ። መንግስቲ ንሃገርናን ህዝብናን ናብ ዝለዓለ ብርኸ ሰላም ብልፅግናን ስርዓት ፍትህን ከብፅሕ ራእይ ሰኒቑ መደብ ሃንፂፁ ብዓብዪ ናሕሪ ኣብ ምስራሕ ኣብ ዝርከበሎ እዚእዋን እቲ ንዝሓለፈ ዓመታት ኣብ ማእገር ህዝብና ቸቸ ዝብል ዝነበረ ሃይሊ ጥፍዓት ብተደጋጋሚ ጉዕዞና ከንቀፈና ጸኒሑ ሕዚ ናብ ናይ መወዳእታ ኣብፂሕዎ ኣሎ። ኣብ ውሽጢ ህወሓት ዘሎ ጠላምን ጨዋይን ሃይሊ ድሕሪ ለውጢ ኣብ ዘለዎ ክልተ ዓመታትን ፍርቓን ብዝተፈላለየ መንገዲ ሰላምናን ልማዓትናን ክእንቀፍ ከም ዝጸንሐ ይፍለጥ። እዙይ ሃይሊ እዚ ብቐዳምነት ንኣኻ ህዝቢ ትግራይ ካብ ሓውካ ህዝቢ ኢትዮጵያ ነጺሉ ተቋዳሲ ሰላምን ብልጽግናን ከይትኸውን ገይሩካ ጸኒሑ ኣሎ። ብኻልኣይ ደረጃ ድማ ብካልኦት ህዝብታት ኢትዮጵያ ክትጽላዕ ብስምካ ብዙሕ ሕማቅ ዘበለ ሰሪሑ። ብቐጻልነት ነቲ ብደምን ኣጽምን ደቅኻ ዝተኸልካዮ ህገ መንግስቲ ብግልጺ ሓደ ብሃደ ጥሒስዎ። እዚ ሃይል እዚ ንስሙ ህገ መንግስቲ ይከበር እናበለ ንህገ መንግስቲ ሓደ ብሓደ ምጥሓስ ጀሚሩ። ከም ኣብነት ብመጀመርያ ብፓርላማ ዝወፁ ህግታት ብውሳኔ ነጺጉ። ብካልኣይ ደረጃ ካብ ህግ ወጻኢ ምስ ዓለምለኸ ትካላትን ሃገራትን ብጎኒ ርክባት ጀሚሩ። ብሳልሳይ ኣብ መላ ዓለምን ሃገርናን ብዝተከሰተ ለበዳ ቫይረስ ምኽንያት በፌዴሬሽን ምክር ቤት ዝተወሰነ ናይ ምርጫ ምንዋሕ ውሳኔ ብግልጽ ጥሒሱ ዘይሕጋዊ ምርጫ ኣካሂዱ። ብራብዓይ ደረጃ ንፌዴራላዊ መንግስት ኮነ ክልላዊ መንግስታት ኣፍልጦ ኣይሕብን ኢሉ ርክብ በቲሑ። ሓምሻይ ኣብ ካልኦት ክልላት ምዝርክቡ እሱባት እናተሻረኸ ሰላም ይዘርግን ህይወት ንጹሃት ዜጋታት ይጥፍአን ኣሎ። ዝኸበርካ ህዝብና እቲ ገበነኛ ጉጅሌ ኩሉ ስርዓት ኣልቦ ስጉምታት ክወስድ ከሎ ንኽብርኻን ደህንነትካን ክብል መንግስቲ ወልሓንቲ ስጉምቲ ኣይወሰደን። ብፍላይ ድማ ኣብዚ እዋን እዚያ ቀዳምነትና ኮሮናን ኣንበጣን ምክልኻል ከምኡ ድማ ዝበጽሑ እኽሊ ምእካብን ስለ ዝኾነ ናብ ከምዚ ዓይነት ኩነታት ክነኣቱ ፈጺምና ኣይሓሰብናን ነይርና። እቶም ዝጠቀስክዎምን ካልኦት ምክንያታት ናብ ሓይሊ ስጉምቲ ዝደፈኡ እንኳ እንተነበሩ ንኽብርካን ድሕንነትካን ኢልና ወልሓንቲ ስጉምቲ ኣይወሰድናን። ዝከበርካ ህዝብና እዚ ኣብ ውሽጢ ህወሓት ዝተፈጠረ ዕሉል ገበነኛ ሓይሊ ኣብ መወዳእቲ ነቲ ምሳኻ ንኣስታት 20 ዓመታት ዝነበረ ዝሃልወካ ጸገምካ ዝተኻፈለ ምሳኻ ዝተዛመደን ሓይሊ ምክልካል ደቂሱ ከሎ ኣብ ካምፕታት ኣትዩ ብዘሰክእ መንገዲ መጥቃዕቲ ፈኒዩ። ነቲ ንስኻ ምእንቲ ሰላም ክትኸውን መስዋዕት ዝከፈለ ሰሜን እዚ ኣብ ዓለም ተራእዩ ብዘይፈልጥ መንገዲ ጥቃዓት ኣብፂሕዎ። እዚ ክገብር ከሎ ምንም ዓይነት ርክባት ከይሕሉ ቴሌፎንን ኤሌክትሪክን ቆሪፁ ኣብ ጸልማት ገይርዎ። ዝኸበርካ ህዝብና መንግስቲ ናይ ሃይሊ ስጉምቲ ንምትራፍ ዝርዮ ትግስቲ በዚ ኣረመኒ ሃይሊ እዚ ፈሽሉሉ። ስለ ዝኾነ ድማ መንግስቲ ተገዲዱ ናብ ምኽባር ሕጊ ኣትዮሎ። ዝኸበርካ ህዝቢ ትግራይ እቲ ኣካል ናይ ምኽባር ሕጊ ዝኾነ ናይ ሃይሊ ስጉምቲ ምስ ምሉእ መዋቅር ህወሓት ኣይኮነን፣ ከምኡ ውን ምስ ሃይልታት ጸጥታ ትግራይ ኣይኮነን። የግዳስ ምስቲ ዘራግን ደመኛን ሃይሊ ጥራይ እዩ። እዚ ሃይሊ እዚ ኣብ ውሽጢ ህዝብን ህወሓትን ተሃቢኡ ንኣኻን ንመላ ህዝቢ ኢትዮጵያ ዝዘርግ ዘሎ ሃይሊ እዩ። ምስ እዚ ተኣሳሲሩ ኣብ ከይዲ ምኽባር ሕጊ ናይ ኣየር ጥቃት ክህሉ ይክእል እዩ። እቲ ጥቃት ንሲቪላት ኢላማ ዘይኮነስ እቲ ሓደገኛ ሃይሊ ዝገበቶም ኣቕምታት ኢላማ ዝገብር እዩ። ይኹን እምበር
ዘይተሓሰበ ጎናዊ ሓደጋ ከይስእብ ሲቪላት ኣብ ከተማታት ተኣኪብካ ምንቅስቃስ ኽትቐንሱ ይህበር። ስለዝኾነ ድማ ህዝቢ ትግራይ ምስ እቲ ወገንካ ዝኾነ ሓይሊ ምክልካል ሓቢርካ ዕድመ እዚ ጸላዒ ክትህጸርን ካብ ዝተደበቐሉ ጉድጓድ ኣውፂኻ ንኣባላት ምክልካል ከተረክብ ወይ ድማ ከተሕብር፣ ካልኣይ ምሳይልታት ምክልካል ሓቢርካ ነዚ ኣረመኔ ሓይሊ እዚ ከተቃብፅ እሞ ብፍጥነት ናብ ስራሕቲ ልምዓት ክተዓቱ ጸውዒተይ ይቐርብ። ዝኸበርኩም ሓይልታት ጸጥታ ትግራይ፣ እዚ ገበነኛ ሓይሊ እዚ ንኣኻትኩም ከም መከላከሊ ተጠቂሙ ንህዝቢ ትግራይ ኣብ ሓደጋ ዘውደቐ ሓይሊ እዩ። መንግስቲ ምስቲ እኩይ ሓይሊ እምበር ምሳኻትኩም ተጻብኦ ከም ዘይብሉ ፈሊጥኩም ኣብ ምውጋድ እዚ እኩይ ሓይሊ ክትነጥፉ ጸውዒተይ ይቐርብ። ስለዝኮነ ድማ ናብ ጎረባብቲ ክልላት ወይ ድማ ናብ ቀረባኩም ዘለዎ ሓይልታት ምክልካል ኢድኩም ክትህቡ፣ ንኣባላት እዚ እኩይ ገበነኛ ሓይሊ ክትወግኡ፣ ኣባላትን መርህነትን እዚ እኩይ ሓይሊ ከይሓድሙ መንገድታት ክታጽኡ እጽውዕ። ዝከበርኩም መናእሰይ ትግራይ፣ ሃገርና ገጢምዋ ዘለዉ ሓደጋ ኣብ ታሪክ ርኣቶ ዘይትፈልጥን ዝገርምን እዩ። ኣቦታትኩም ዝሃነፅዎ ሃገር፣ ኣያታትኩም ዝተሰውሉ ሃገር በዚ እኩይ ሓይሊ ተደፊራ ኣላ። እዚ ሓይሊ ኣብ ሓፂር ግዜ ንህግ ክቕርብ ኣለዎ። ስለዝኮነ ድማ ኣንጻሩ ክትላዓሉን ኣብ ሓፂር እዋን እማምና ዛዚምና ናብ ጉዳይ ልማትና ክነኣቱ ክትህገዙን ይጽውዖ። ኢትዮጵያ ክትስእር እያ ያኔለይ